ፕሬዚደንት ኢሳያስ አፈወርቂ መቀለ እንዲመጣ፣ መቀለ እንደሚመጣ እኔ አልጠራጠርም። አንድ ቀን፣ አንድ ቀን እንደሚመጣ እኔ አልጠራጠርም። ይሄን ይመዝገብልኝ። ሰውየውም ራሱ ጋብዘውታል። የበለጠ ደግሞ የሚመጣበት እድል ክሊር ነው። ፕሬዝዳንት ኢሳያስ በምንገናኝበት ጊዜ ሁሉ አንድ ነገር ሲናገሩ ሰማቸዋለሁ። በመቀሌ ጎዳና ላይ ወክ ማድረግ ይፈልጋሉ። የትግራይ እናቶችና አባቶች ማንም እንግዳ ሲመጣ ነጭ ለብሰው፣ ዘንባባ ይዘው፣ ፈንዲሻ እየረጩ በፍቅር ሰው መቀበል ያውቁበታል። የፕሬዝዳንት ኢሳያስ በመቀሌ ከተማ በእኛ ሁሉ አጃቢነት ወክ እያደረጉ ከሚወዱት ህዝባቸው ጋር የመገናኘት ጥማቸው እንዲሳካ በጸሎታችሁ ታግዙን አደራ ልላችሁ እፈልጋለሁ። ፕሬዝደንት ኢሳያስ መቀለ መጥተው የትግራይ እናቶች አበባ ፈንዲሻ ምናምን እንትን እያደረጉ ምናምን ሰንበሌጥ ምናምን እንትን እያሉ እንዲቀበሉት ይፈልጋሉ፣ ወክ ማድረግ ይፈልጋሉ ብሏል። ወክ ማድረጉ አይቀርም። ፕሬዝደንት ኢሳያስ ወክ ማድረጉ አይቀርም። በዚህ አጋጣሚ ያው አብይ አህመድ ለኢሳያስ አፈወርቂ ለፕሬዝደንቱ ምን ስጦታ ሰጥቷቸው እንደሚያውቅ አላውቅም። እኔ ግን አስመራ በነበርኩበት ጊዜ ትርጉም ያለው ማስታወሻ ሰጥቼዋለሁ ለፕሬዝደንቱ። ትጽሕትሮ ዘለኻ ይብለኒ ንዓይ እዚ ማለት እንተ ሪኢኻ ኢልካ ሓግዘና ይብል። መን እዩ ጀሚርዎ እቲ ጽምዶ? ሃይለ እኮ እዩ። ፖለቲከኛታት ናይ ኤርትራ ጸዊዖሞስ ጽምዶ ክግበር ዱባይ፣ ካብዚ ካብ ኣውስትራልያ ዱባይ ዝኸድኩ እኮ ኣነ እኮ እየ ትማሊ። ጌታቸው ምስ ኣፍረሶ ሓቂ ይፍለጦ እቲ ህዝቢ። ጌታቸው ዳሕዲሕዋ። ህወሓት ልኢኻቶ። ኣነ ማለት እዚ ሰብ ዝፈልጦ ይመስለኒ፣ ሓድሽ እየ ዝዛረቦ ዘሎ። ጌታቸው ህወሓት ልኢኻቶ ኣብ ክንዲ ንህወሓት ሪፖርት ምግባር ንኣብይ ኣሕመድ ሪፖርት ገይሩ እታ ጉዳይ ምስ ፈሰሰት ካብዚዩ ንዱባይ ዝኸድኩ ሃይለ እዩ። ኣብኡ ኮይኖም ተረዳዲእና ከመይ ገርና ንግበሮ፣ ከመይ ገርና ነምጻዮ፣ ህዝቢ ትግራይ ተበዲሉ እዩ፣ ቁስሊ ኣለዎ። እዚ ቁስሊ እዚ ክሓዊ ህዝቢ ኤርትራን ህዝቢ ትግራይን ሓደ ክኾን እንታይ ንግበር ኢልና ሃይለ ካብዚ ብገንዘበ እየ ከይደ። ኣወል ስዒድ ከፊሉለይ ካሊእ ስቕ ኢሉ ተልመስመስ ዝበለ ተልፈስፈሰ ጽምዶ ኣነ ይኣምነሉ ንብለካ ኣለና። ኣይኣምነሉ። ዝኣምነሉ ጽምዶ መሬት ትግራይ እዚአን እያ። እተን ዝነበራ መሬት፣ መሬት ትግራይ ወፂና ኣለ። ካተከራኽር ናይ ሓባር ኣቕሚጥና ኣለና። ታሕታይ ብባድመ ይኹን ብላዕላይ ብጾረና ናይ ሓባር ሰራዊት ከመሓድራ ብኮማንድ ፖስት ሰሪሕና ኣለና። እዚኣ ጌርና ፈቲሕና ኣለና። ሕጂ ርትዓዊ ዝኾነ ጽምዶ ከመይ ንግበሮ? ናብ መሬት ከመይ ጌርና ነውርዶ? ናብ ሰነድ ከመይ ጌርና ነውርዶ እዩ ዝበሃል። ተራ ዝኾነ ጾታ ከምኡ እዩ። ኣነ ተን ዘለዋ ምዕባለታት እውን ፈልጠን እንዲ ፈልጠን እዩ። ተን ዘቕርበን የቕርበን እዩ። ንእሽተይ ሒትና ኣለና እሞ ድንቐና ግን ኣይቅበሎን። ሒት እንተይኮነስ ሙሉእ ብሙሉእ ውፃእ። ኣነ ኢሳያስ ሞዴል ሮል እዩ ክብል ከለኹ ኢሳያስ ኮላ ንዓኻ ሮል ሞዴልካ እዩ። ንኢሳያስ እናተይ ሮል ሞዴል ኢልካ ስማዕ። ኢሳያስ ክጅምር ከሎ ቀታሊ ኣደኻ እዩ። ተኣምን ድኻ ቀታሊ ኣደኻ ምዃኑ ኢሳያስ? የስ ኖ? ዝሓተካ ዘሎ መልሰለይ። ትግራዋይ እንድሕር ንኢሳያስ ጅግና ይብሎ ሃልዩሲ እንታይ እዩ? ኣንቢዕኻ ሕቆፈኒ ድዩ? ገሲምካ ሓንግረኒ ድዩ? እንታይ እዩ? ሓፍተይ ቀቲልካ፣ ሰዓመኒ ድዩ? ቀጺልና፣ ብዕሊ ወፍሪ ጽምዶና ከም ዝዕወት መረጋገጺ ዝኸውን፣ እቲ ኣብ ግዜ ገድሊ ርእሱ ዝኸኣለ መድፍዒ ዝበሃለሉ ዝነበረ፣ ተጋዲሉ ዘጋደለ፣ ድሕሪ ናጽነት እውን እንተኾነ፣ ብዕጽፍን ድርብን ዘበርከተ በሃር ኤርትራ ኣለውኒ ኢላ ካብ እትምክሓሎም ውሩይ ድምጻዊና ነዚ ጽምዶ ተጸንቢርዎስ፣ ድሮኳ ሓንቲ ደርፊ በርኪቱልና ኣሎ። ኣብ ቀረባ ግዜያት ናባኹም ከነብላ ኢና። ጽምዶ ተዓወተ ዘበለና፣ እቲ ንጉስ ጓይላ ኤርትራዊ ሰውራ፣ ኣቦ ፈጨው ተኽለ ክፍለማርያም ወዲ ትኹል፣ ኣባል ጽምዶን ፈረቓን እሞ፣ መን ኢኻ እዚ ኢሉና ኣሎ። ጣቕዒት ንወዲ ትኹል። ሎሚ ንሳዋ ዝወርዱ ዘለዉ ተማሃሮ ድማ ዙር ጽምዶ ተባሂሎም ኣለዉ። ኢንሻኣላህ ኣብ ምልሶቶም ክልቲኡ ህዝብታት ውግእን ወረ ውግእን ኣልዩ ኣስመራ መቐለ ብኣውቶቡስ ኮይኑ ይጸንሖም። ኣብ ፍጹም ሰላም፣ ኣብ ፍጹም ቅሳነት ተመሊስኩም ዓድኹም ተሃንጹ ይግበርኩም። ዙር ጽምዶ። ኣነ ድማ መብጽዓ ይኹነኒ ኣብ መመረቕታኹም ከተፍ ክብል እየ ደቂ ሓወቦይ። ጽምዶ በርገር ድማ ርኢኹም። ጽምዶ በርገር ድማ ርኢኹም ኣለኹም። ናይታ ዝገበርዋ ኣድቨርታይዝ ይግብኦም ስለ ዝኾነ ከነኣን ቤት ቁርሲ ኸድኩም ጽምዶ በርገር ተመገቡ ደቂ ሓወቦ። ጣቕዒት ንከነኣን ቤት ቁርሲ። ኣብ ዝሓለፈ እዋናት ገለ ሰባት እዚ ጽምዶ መንግስታትን ውድባትን ከም ዝድግፍኦ ኣይገለጻን ንእትብሉ ሓደ መልሲ ሂበ ነይረ። መንግስታትን ውድባትን ከ ነጺገንኦ ድየን? ክዕንቅጽኦ ፈቲነን ድየን? ኢልና ነይርና። ሕጂ ድማ ዝያዳ መተኣማመኒ ኣብነት ክህበኩም። ኣብዚ ቀረባ እዋናት ንጽምዶ ዘለዎ ደገፍ ዝገለጸ ኣቦ ወንበር ህወሓት ዶክተር ደብረጽዮን ገብረሚካኤል ድማ ወዲ ወረደ ስሙ ስለ ዝረስዖ ንሕና ኣይንርስዖን ኢና። ናትናስ ወረ ምርሳዕ ዘይኮነ ብዕሊ ኣባል ጽምዶ ጌርናዮ ኣለና። ምኽንያቱ ኣባልና ከም ዝኾነ ብዕሊ ሓቢሩና ይርከብ። ብኽብሪ እውን ዘበልኩዎም ኣቦ ወንበር ህወሓት ዶክተር ደብረጽዮን ከይጸዋዕኩ ተሪፈ መስለኒ። ብምዃኑ ውድብና ህወሓት ኣብዚ እዋን ኣብ መንጎ ህዝቢ ኤርትራን ትግራይን ይፍጠር ዘሎ ናይ ህዝቢ ንህዝቢ ርክብ ተጠናኺሩ ንቕጽልን ተመሳሳሊ ርክባት ምስ ካልኦት ጎረባብቲ ህዝብታት እውን ትኹረት ተዋሂብዎ ክፍጸምን ኣድላዪ ዘበለ ጻዕሪ ከም ንገብር ክነረጋግጽ ንፈቱ። ጣቕዒት ንዶክተር ደብረጽዮን ገብረሚካኤል ወዲ ሓወቦይ። እቲ መንግስቲ መግለጺ ክህብ ኣለዎ ዝበልካዮ ብዛዕባ ኣየናይ መንግስቲ ትዛረብ ኣለኻ እውን ተረዳእካ ኣይመስለንን ሃይለ። ኣነ ዝኸይድ ጽምዶ ካብ ዝጅመር ሰራዊት ትግራይ ኢለ ዘንጢለ ኣይፈልጥን እየ። ኣገባብ ንግበር፣ ንከባበር፣ ክቡርን ሕፉርን መንግስትን ሰራዊትን እዩ ዘለኒ ንዓይ። ኣብ ሚድያ መፅየ ሰራዊት ኣይዝንጥል፣ መንግስቲ ይዝንጥል። እዚ ንሰርሖ ዘለና ድማ ምክብባር ዝመልኦ እዩ ወይ ናብ ምክብባር ዝወስድ መገዲ እዩ። ደረጃና ፈሊጥና ንስራሕ። ነዚኣ ክትምልሰላ እውን ታህዋኽ ኣየድልየካን እዩ ሃይለ። ንመንግስቲ እንዳነኣኣስካ ንስኻ መንግስቲ እንዳመሰልካ ዝስራሕ መደብ ዘሰማምዕ ኣይኮነን። ስለ ተገዳስነትካ የመስግን፣ የቐንየለይ። ኩሉ ግዜ ኣብ ሓዳር ግጭት የለን እንተ ደኣ ኢሉ ሰብ፣ ሓደ ሰብ መይቱ ኣሎ። ሓደ ሰብ ብህይወት የለን። ኣብ ሓዳር ሰላም ኢና ንሕናስ ግጭት የብልና እንተ ደኣ ኢሉ፣ በቃ ሓደ ሰብ የለን ማለት እዩ። ኣይነብርን እዩ ዘሎ። ሓደ ሰብ ከም ድላዩ ከም ዝግበር፣ ከም ዝግበር፣ ከም ዝግበር እናበለ ሓደ ሰብ ጥራሕ የንብረካ ኣላ ማለት እዩ። ሓደ ግዜ ከምዚ ክብል ሓደ ሰሚዐዮ። 50 ዓመት ገይሮምሲ፣ በቃ ኢንተርቪው ክገብሩ ኢሎም ምስ ወፁስ፣ 50 ዓመት ጌርና ሓንቲ መዓልቲ ተባኢስና ኣይንፈልጥን ኢና። ምንም ባእሲ ዝበሃል ኣብ መንጎና ተፈጢሩ ይፈልጥን እዩ። ደይ ምስማዕከ ፍጹም፣ እቲ ጋዜጠኛ ሰንቢዱ፣ ፍጹም ተሰማሚዕና ኢና ንነብር። ሕራይ ኢሉ በቃ ደንፂዎ፣ 50 ዓመት ምንም ነገር ከይተባሃልኩም፣ በቃ እዚ ደኣ እንታይ ዓይነት ፍቕሪ ኢሉ በቃ ተወዲኡ እቲ ፕሮግራም። ኣብቲ መጨረሻ ግን ነታ ሰበይቲ፣ ማማ ኢልዋ፣ ስምዒ እንዶ፣ ፍጹም ኢኹም ደይ ተባኣስኩም 50 ዓመት? ዋ ፍጹም ኣነ ገለ ኢለ ይፈልጥን እየ ፈጺመ። ዋ እንታይ ኾን፣ እቲ ከመይ እሞ ከመይ ክኸውን ይኽእል? ንዓ ዝወደይ ክነግረካ ኢላቶ። እሂ ክትምርዖ ከለኹስ ካብ መርዓ ካብ ሃገረሰብ እንዲ ምጺኒ፣ ከምጻኒ ከሎስ ኣብታ በቕሊ ሰቒሉ ይምጺኒ። ኣብታ በቕሊ ሰቒሉ ይምጺኒስ እታ በቕሊ ሃንደበት ኮፍ ኢላስ ኣብያቶ ምኻድ። ምስ ኣበየቶ በቃ ሓሪቑ ሓደ ተሲ ኢልዋ ኣብያቶ። ካልኣይ ግዜ ተሲ ኢልዋ ኣብያቶ። ሳልሰይቲ ተሲ ምስ በላ ምስ ኣበየቶ ሽጉጥ ገይሩ ቀቲልዋ። ከምዚ ኢለ እየ ሓዳር ገይረ። ሕጂ ሓደ ግዜ ክንነብር ከለና ክንብል ከለና ከዓ ንዓይ ገለ ኢለዮ ሓደ ኢሉኒ። ሓሊፋ ስቕ ኢለ ክስታይ ገይረ። ደሓር ከዓኒ ካልኣይቲ መዓልቲ ክልተ ኢሉኒ። ኦ ኢለ ሳልሰይቲ መዓልቲ እሞ ከምታ ናይ ክስታይ ክገብረኒ ኢለ በቃ ስቕ ኢለ ድበለኒ እንዳገበርኩ እንዳተኣዘዝክዎ 50 ዓመት ጌርና ኢላቶ። ስለዚ ሪኢኹም ከይህሉ ኣይከኣልን እዩ፣ ኣይከኣልን እዩ። ሪኢኹም? ፍጹም ኣይከኣልን እዩ። ምኽንያቱ ዝኾነ ኣቑሑት ነቑሑት ከማን ይጋጨ እዩ። ናተይ ሓሳብ ከይቅበሎ ይኽእል እዩ። ፍቓድ ኣለዎ። ናቱ ሓሳብ ከይቅበሎ ከዓ ይኽእል እዩ። ግን ተባኢስና ማለት ድዩ? ኣይኮነን። እስካዕ መጨረሻ ዘብጽሕ ናብ ካልእ ነገር ዝወስድ ጽልኢ ክንገብር የብልናን። ምኽንያቱ ከም ዝበልኩኹም ዘመድና እዩ፣ መሓዛና እዩ፣ ሓውና እዩ ብክርስቶስ፣ ኩሉ ነገርና እዩ ማለት እዩ። ደራፊት ሒዘልኩም መፂአ ኣለኹ። ሃየ! ኣንቲ ከመይ ኣለኺ? ንዓያ ትፅውዕኒ ነይራ ነሽነሸይ። ኣብየት ሓፍተይ ከመይ ኣለኺ? ደሓን ዲኺ? ፅቡቕ ኣለኹ። ንስኻ እኮ ምፍፃእ ኣብይካ ነሽነሽ። ንሕና ክንደርፈልካ ፅቡቕ ጌርና። ኣዲ ሕደጋ፣ ኣዲ ሕደጋ፣ ኣዲ ሕደጋ፣ ኣዲ ሕደጋ፣ ብዘይ ዋሕስ ጓል ክትሰዳ። ባዕለይ፣ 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 ብዘይ ዋሕስ ሰዲደ ጓለይ። ንሶም ይጎዱ፣ ንሶም ይጎዱ፣ ንሶም ይጎዱ፣ ንሶም ይጎዱ፣ ብዘይ ዋሕስ ጓሎም ዝሰዱ። ደንጎላ ተዘኾን ሓውካ ኣይመውት ኣይሓመካ። ደንጎላ ተዝኾን ሓውካ ኣይሞት ኣይሓመካ። ንሶም ይጎዱ፣ ንሶም ይጎዱ፣ ንሶም ይጎዱ፣ ንሶም ይጎዱ፣ ብዘይ ዋሕስ ጓሎም ዝሰዱ። ባዕለየ ባዕለይ፣ ባዕለየ ባዕለይ፣ ባዕለየ ባዕለይ፣ ባዕለየ ባዕለይ፣ ብዘይ ዋሕስ ዝሰዱ ጓለይ። እዩ ዝበሃል ነሽነሸይ። እ? ኣቢካ፣ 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 ኣቢካ ነሽነሽ፣ ትምፍፃእ ኣቢካ። ወይ ማይ ስተ፣ ማይ ስተ ኢኻ እስኪ ዝሓወይ። ግርም ዝብለን ዘሎ ትገብርዎ ጠፊእኩምስ። እቲ ንዒ ተስተኻኸሊ፣ ንዒ ትኽበሊ፣ ንዒ ትኽበሊ፣ ትኽበሊ። እንታይ ኮይና እዛ ሞባይል? ትገብርዎ ጠፊእኩምስ። ኣንታ ገለ እንተበልና ከዓ ምስ ኣደይ ማርያም ክባእሱና እዮም ኣንቱም ሰባት። እዋ፣ ኣንታ ናይ ጓል ዘይትገብር ወላ ፅቡቅ ጌርና ክንዝንጥለካ። እንታ እዞም ጎረቤትና እንታይ ኮኑ ኣለዉ እንቱም ሰባት? እ? ጎረቤታችን ወደ የት የሄዱ ነው? የት የሄዱ ነው ጎረቤታችን? እዋ። ሕጂስ ወላ እቲ ወሃቢ ኮመንት እኳ እዩ ገለ ኢሉ ደፊሩ ክዛረብ ዘይክእል። ኣነስ እንታይ እዩ እዚ? እዋ። ኣንታ ኣብዚ ገለስ ቁሩብሲ፣ እዋ፣ ኣብዚ መኻን ናይ ኣደይ ማርያም ጌርኩም ሰብ ሕጂ ክሃርመካ ተደልዩስ ከመይ ኢሉ ደፊሩ ይሃርመካ? ኣብቲ ርእስኻ ጌርካዮ ዘለኻስ ንምንታይ እዩ? ወይስ ርእስኻ ርኢ ምስ ኣበልናሲ ናይ ኣደይ ማርያም ኣብኡ ምስ ጽናሕናስ፣ ወይ ኣደይ ማርያም ማዕረ ባዕልኻ ሓልውኒ፣ ኣደይ ማርያም ማዕረ ባዕልኻ ሓልውኒ፣ ባዕልኻ ሓልውኒ፣ ባዕልኻ ሓልውኒ፣ ባዕልኻ ሓልውኒ ኢልና ጸሎት ክንገብርኩም ደልዩ ዘለኹም ንርእስኹም፣ ከም ታቦት ዲና ክንሓስቦ? እንታይ ኣነስ፣ ዋ፣ ኣንታ ገለ እንተበልና ኸዓ ኣንታ ገለ ዘረባ እኳ እዩ። ዋ፣ እንቱም ሰባት፣ ዋ፣ እንቱም ሰባት ረኺብናዮ ዘለና እኮ፣ ስቕ እንተበልና ይኸብደና። ተተዛረብና ይኸደና። ከምኡ እኳ እዩ ኮይኑ እቱም ሰባት። እምበር እዚኣስ ግብሪ እያ? ግብሪ እያ እዚኣ? ነዚ ከምዚ ምስ ረኣዩ ኸዓ፣ "I am proud of Orthodox." ሕቡን እየ ኦርቶዶክስ ምዃነይ ኢሎም ከዓ ዝጽሕፉ ኸዓ ኣብቲ ኮመንት ኸዓ። እቱም ሰባት ንዑ፣ ዋ፣ ዋ፣ ኣታ! ሰላም ሰላም ነገደ ሸረር ትግጥመይ ለይትግጥመይ ከነኻ ቴክ ፋይፍ ላቐ። ኣብዚኣ እና ቆልዓ ብስኒ ነኺሱ ጨዲዱ ልሒሱ ልደርበያ ናብ ፕላምፕሌት ፌስታል ልመስል ሰብ ለዋግዖ ወግዕ እንዴ እስቲ ኣዳሚጽናያ ሸይፍናያ ንመልስ ደቂ ዓበይቲ። ተጋሩ ሪኢኻ ኣለኻ ከም ዳይናሶር ክጸንቱ ኣለዉ። ምናተይ ኣበሃህላ ትግራዋይ ከም ዳይኖሶር ክጸንት ኣለዎ። ኣበይ እሞ ኣነ ፕሬዚደንት ኣይትኸውን? ነበልባል ምቆይር እኳ ትግራይ ብሓደ መዓልቲ። ስማዕታና ተቕማጥ ማስታወቂያ ልጎኒ ልደቀሰት ንኣባሳንጆ ቆዊዕ ትመስል ፍጡር ማለት እዩ። ኣብ ሃይላንድ ልቐነየ ናሰካራም ሽንቲ ልመስል ገጽ ሒዝኻ ኣብዚ መጺኻ ታይ ግበር ኢኻ ትብለና ኣለኻ? በዛ ነብሲ እዚኣ ድያ ጋንጊስተሪ ዳይኖሰሪ ተዋግዕ ኣለኻ? ኣነ ደኣ ክልተ ኢደ ገምጢለ ብሄዲንግ ብቻ ምፈንተትኩኻ ነይረ። ኣታ ኣብ ከስክስ ቐንያ ቅድሚታይ ድሕሪታይ ቦግለ ለትካልሲ ትመስል ፍጥረት ጠቕላላ ድምር ንዝንጭዋ ቦግለ ቦሎ ተታንቴ ልመስል ገጽኻ ትርኢ ተለኹ ኣብ ሲኦል ተኣሲሩ ነይሩ።